ሰላም ተኸታተልቲ ናይዚ ቻነል ከመይ ቀኒኹም ሰላም ክትህልው እናተመነኹ ሎም መዓልቲ እውን ከምቲ ልሙድ ናይ ገለ ካረንሲ ናይ ፎሬክስ ካረንሲስ ላይቭ ማርኬት ኣናሊሲስ ሒዘልኩም መፅእ ኣለኹ ቅድሚ ናብ መደብና ምሕላፈይ እዚ ዝገብሮ ናይ ማርኬት ላይቭ ኣናሊሲስ ዝኾነ ፋይናንሻል ኣድቫይስ ወይ ድማ ናይ ኢንቨስትመንት ኣድቫይስ ኣይኮነን ንትምህርታዊ መዳይ ወይ ኤዱኬሽናል ፐርፐዝ ኢለ ዘዳልዎ ዘለኹ ዝኾነ ሰብ ዝጥቀመሉ ከዓ ንኤዱኬሽን እምበር ናይ ፋይናንሻል ኣድቫይስ ኣይኮነን ብምቕፃል ኣብ መደበይ ክኣቱ ኩሉ ግዜ እቲ ንገብሮ ኣናሊሲስ ኣብ ጎልድ ዝተመርኮሰ እዩ ካልእ ዝኾነ ጠለብ እንድሕር ምፅኢኩም ድማ ናይ ካልእ ክገብረልኩም ይኽእል እየ ሎም መዓልቲ እውን ከምቲ ልሙድ ናይ ጎልዲ ሒዘልኩም መፅእ ኣለኹ ስለዚ ኣብ ዝሓለፈ መደብና ከም ዝረኣናዮ ኣብዚ ናይ ጎልድ ኣናላይዝ ክንገብር ከለና እዚ ማርኬት እዚ ማለት እዩ ትማሊ ኣብዚ ከላ እዚኣ ማርኬት እዚኣ ንዛረበላ ነርና እዚኣ ካንድል እዚኣ እንድሕር ቢሪሽ ካንድል ወይ ድማ ናይ ሴል ካንድል ፎርም እንድሕር ኮይና ሴል ንብል ልዕሊ እዚ ሳፖርትና ሬዚስታንስ ናህና እንድሕር ተዓፅኻ ባይ ንብል ኢልና ገሊፅና ነርና እዚኣ ከም ዝረኣ ዘለና ቢሪሽ ካንድል ኮምፕሊትሊ ብዚኣ ብታሕቲ ሙሉእ ማለት እዩ ብላዕሊ ዊክ ፎርም ምስኮነትና እዚኣ ናይ ሴል ኦፖርቹኒቲ ነይራትና ካብዚ ቀፂልና ቴክ ፕሮፊት ናህና ቴክ ፕሮፊት ዋን ኣብዚ ቴክ ፕሮፊት ቱ ኣብ ታሕቲ ነርና ቴክ ፕሮፊት ዋን ኦልሬዲ ሓሪማትልና ከም ዝረአ ዘለና ማለት እዩ ብድሕሪኡ ማርኬት ካብዚ ናህና ሳፖርት ተመሊሱ ነዚ ከም ዝረአ ዘለና ናህና ሬዚስታንስ ብሬክ ገይርልና ኣሎ ብዚ ኮምፕሊትሊ ካንድል ልዕሊ ናህና ዞን ተዓፅያትልና ኣላ ኤጌን መፅያ ከዓ ሪቴስት ገይራትልና ኣላ ከም ዝረአ ዘለና ስለዚ ኣብዚ ከዓ ናይ ባይ ኦፖርቹኒቲ ረኺብና ኣለና ቴክ ፕሮፊት ዋን ኣብዚ ቴክ ፕሮፊት ቱ ከዓ ክሳብ ኣብዚ ንኸይድ ማለት እዩ ከምኡ እናበልና ነዚኣ ማርኬት እዚኣ ኤጌን ነዚ ዞን እዚ ትሪእዎ ኣለኹም ኣብዚ ከዓ መሊሱ ብሬክ ገይራትና ተመሊሳ ልክዕ ንዕኡ ሪቴስት ገይራትና ኣላ ካብዚ እውን መሊስና ናይ ባይ ኦፖርቹኒቲ እታ ናተይ ሕጊ ወይ እቲኣ ኣነ ዝምህራ ዘለኹ ዞን ቱ ዞን ኮይና ብሬክ ኤንድ ሪቴስት እያ ኣብዚ ከም ዝረኣ ዘለና ከዓ ኤጌን ብሬክ ገይራትና ካንድል ኣባቭ ዞን ናህና ተዓፅያላ ሽዑ ሪቴስት ገይራትና ካብዚ እውን መሊስና ናይ ባይ ኦፖርቹኒቲ ንረክብ ከምኡ እናበልና እዚኣ ማርኬት እዚኣ ኦቨርኦል ኣብ ናይ ባይ ፖዚሽን ኣላ ሎም መዓልቲ ኣብ ናይ ባይ ከይዳ ማለት እዩ ስለዚ ሎም መዓልቲ እንታይ ኢና ክንፅበ እዚ ማርኬት እዚ ኣብ ምንታይ ዘለኻ ቀፂልና ክንርኢና ስለዚ ብምሉኡ ዘሎ ማርካ ኣብ ክድምስሶ ብሓድሽ ማርካ ኣብ ጌርና ብሕጂ እውን ዝስዕብ እንታይ እዩ ክመስል ክንሪኦ ኢና ኩሉ ድሮውን ናህና ድምስስና ኣለና ስለዚ ከምቲ ልሙድ በቲ ሃየር ታይም ፍሬም ኣናሊሲስ ክንገብር ክንጅምር ኢና ፎር ኣወር ታይም ፍሬም ማርክ ምስ ገበርናዮ ኣብዚ ዝረአየና ዘሎ እንታይ እዩ ሶሪ ኣብዚ ብምምፃእ እቲ ናህና ዞን ከም ዝረአዮ ዘለና ኣብዚ ይኸውን በቲ ናይ ሃየር ታይም ፍሬም እንደገና እውን ኣብዚ ብምምፃእ ኣብዚ ዞን ዘለና ኤጌን ቀፂልና እውን ኣብ ዘለውና ማለት እዩ ስለዚ ካብኡ እዚ ታይም ፍሬም ናህና ኣብ ናይ 1 ኣወር ታይም ፍሬም ከነውርዶ ኢና ኣብ ናይ 4 ኣወር ታይም ፍሬም ሶሪ 1 ኣወር ታይም ፍሬም ምስ ምሳናዮ እቲ ናህና ዞን ከም ዝረአዮ ዘለና 1745.019 ኣብዚ ላዕለዋይ ከዓ 1.759.19 ይኸውን ማለት እዩ እዚኦም ኪ ዝኾኑ ዞንስ ኣለውና ኤጌን ኣብ ናይ 1 ኣወር ታይም ፍሬም ድሮፕ ምስ ገበርናዮ ካልእ ዞን ኣብዚኣ ረኺብና ኣለና ማለት እዩ እዚኣ ከም ዝረአያ ዘለና ኣብዚ ካልእ ዞን ረኺብና ኣለና እዚኣ ከለር ጌራ ኢና ኦኬ ስለዚ እዚኣ ዞን ከምዚ ምስ ረኸብናያ ነዚ ታይም ፍሬም ናህና እቲ ሎወር ታይም ፍሬም 15 to 5 ነውርዳ 15 ሚኒት ታይም ፍሬም ከነውርዳ ኢና ታይም ፍሬም ብናይ 15 ሚኒት ምስ ወረድናያ እዚኣ ማርኬት እዚኣ ከዓ ሕጂ ክሮፕ ኣጃስት ክንገብራ ኢና እዚኣ ለበል ናህና
that's how it is. ስለዚህ ኩሉ ግዜ overall ክሪኦ ከለና እዚ ማርኬት እዚ በቲ ፌዝ ክኸይድ ከሎ ኣብዚ ኣብ consolidation ወይ ድማ range ነይሩ breakout consolidate ከም እናገበረ ዝኸይድ ብምሉኡ እቲ ፌዝ ኣብዚ ንሪኦ ከም ዝሪኦ ዘለና ስለዚ ሕጂ ከዓ ኤግዛክትሊ መፅኡ ኣብ ናይ ኮንሶሊዴሽን ወይ ኣብ ሬንጅን ሞመንት ኣሎ ማለት እዩ ስለዚ ኣብ ዝኾነ ኩነታት እዚኣ ማርኬት እዚኣ ካብዚ ቦክስ እዚ ወይ ካብዚ ናይ ኮንሶሊዴሽን ኤሪያ ክሳብ ዘይወፀት ዝኾነ ንወስዶ ኣክሽን የለን ስለዚ እንታይ ክንፅበይ ናብዚኣ ብላዕሊ 1758.70 ብታሕቲ ከዓ 1753.69 እዚኣ ናይ ሬንጅን ዞን ኣላትና ስለዚ ኣብ ትሕቲ ዝኾነ ግዜ እዚኣ break to the downside retest the zone sell position ንፅበ ወይ ድማ to the upside ናይ buy position ክንወስድ ኮይና ከዓ ነዚ ዞን ናህና break to the upside and retest to the upside okay. That's it ከምዚኣ ንሪኣ ዘለና ወይ ካብዚ ኮንሶሊዴት ትገብረሉ ዘላ ዞን ሕጂ break to the upside retest for buy ወይ ድማ ነዚ ዞን ናህና break retest to the downside ንርኢ ማለት እዩ ቴክ ፕሮፊት ናህና TP1 እዚ ክኸውን ከሎ TP2 the downside ዘሎ ዞን ማለት ኔክስት ዞን ዘሎ ባዕልና ርኢና ኔክስት ዞን ማርክ ንገብሮ ማለት TP2 TP3 እናበልና ንታሕቲ ንኸይድ ብላዕሊ ኣብ ናይ ባይ ፖዚሽን ኣብ ንኸደሉ ከዓ the same thing እታ TP ናህና straight away TP1 ክሳብ ኣብ ዘይኸውን ከምኡ እናበልና ነቲ ማርኬት ፈለው እናገበርና እቲ ዘሎ ዕድላት ንጥቀመሉ ንሕጂ ግን ኣብ ሬንጅን ወይ ኣብ ኮንሶሊዴሽን እያ ዘላ ዝኾነ ኣክሽን ንወስዱ የለን ምክንያቱ ሉ መዓልቲ እዚ ኦቨርኦል ሞመንት ስለ ዝወዓለ ሕጂ ኣብ ሬንጅን ኣሎ ማለት እዩ ያ ማርኬት ዝተኸፍተ ዘሎ ምንቅስቓስ ርኢና ነዚኣ 1758.70 ወይ ድማ to the downside 1745 ነዚኣ ርኢና ባይ ወይ ሴል ንብል ስለዚ ማርክኣፕ ነዚኣ ትምስል ምክታልኩም ከም ልሙድ እናመስገንኩ ሰሰናዩ ሼር ሳብስክራይብ ንግበር ናይ ምሸታዊ ዘሎ ናይ ማርኬት ኣናሊሲስ መጣን ክበፅሓና ሰናይ ናይ ትሬዲንግ መዓልቲ ባባይ